ሰላም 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 ሰላም፣ ከመይ ትኾኑ? እንታይ ደሓን ዶ ኣለኹም? ከመይ ኣለኹም? ከምቲ ልሙድ ከዓ ሓበሻ ኤዱኬሽን መፂኩም ኣሎ። ንሓደ ቁሩብ 30 ደቂቕ ይኸውን። ኣሕዋት፣ ከምቲ ኣብ ላዕሊ ትሪእዎ ዘለኹም ኣርእስትና፣ ሸሞንተ ሓያል ትምህርቲ ካብ ሪች ዳድ ፑር ዳድ፣ ቨሪ ኢምፖርታንት ነጥብታት እየን። ኣዝየን እንዳንበብኩ ዝረኸብክወን እየ። ሶ ሸር ክገብረኩም ንእሽተይ፣ ብዛዕባአን ንእሽተይ ክንገልጽ ኢና። ከምቲ ልሙድ ንስኹም ሸር ክሳብ ትገብርዎ፣ ንሕና ከዓ ንእሽተይ መሰጋገሪ ሙዚቃ ዶ ክንገብር? Just 30 second. Let's go. ለግስለይ ትለዋ ቅርጽኺ፣ ሰላማዊት ሕሰብለይ ኢኺ፣ ወትሩ ብሳይ ደጊሙ ይሕሸኪ። ኣቤት መልክዕ ቅርጽን ኣቃውማ፣ ንኽዘሪ ኣብ ማእከል ከተማ፣ ዘይርከብ ጠባይ ምስ ትሕትና፣ ዓዲሉኪ ኣምላኽ ፈጣሪና። ኣጋጣሚ ኮይኑ ትለዳና፣ ማዕበል ፍቕሪ ሰሪሱ ናብ መንጎና፣ ኣስምርዮ ሓሳብ ናይ ልብና። እማንኒ ኣነ ከይጠልመኪ፣ ስንኩር ኩነት ከይደ ከይብለኪ፣ ኣብ ክንደኺ ባዕለይ ክሓልፈልኪ። ኣቤት መልክዕ ቅርጽን ኣቃውማ፣ ንኽዘሪ ኣብ ማእከል ከተማ፣ ዘይርከብ ጥባ ግርም። ኦኬ፣ ሶሪ፣ ግዜ ስለ ዘይብልና፣ ድሕሪ እዚኣ እውን ክላስ ስለ ዘላትና። ምሕዋት እንታይ እየን እዘን ሸሞንተ? እታ ሶርስ ክበኩም እየ፣ ብዛዕባ ኢና ክንገልጽ። እዋ፣ እዘን ሸሞንተ እንድሕር ኣማሊእካሲ ለውጢ ኣሎ። Again, welcome to ሓበሻ ኤዱኬሽን ኣሕዋት። ሓበሻ ኤዱኬሽን ብዛዕባ ፋይናንስ፣ ኢኮኖሚ and ኣካውንቲንግ ጀነራል ኢና ንምህር። I know ገሊእኩም ክብድ ዝብለኩም ኣለዉ። ፕሊስ ኣሕዋት፣ እዚ ቻነል እዚ ብዛዕባኡ ጥራሕ እዩ። ካልእ ኣየማልእን። ኢኮኖሚካሊ፣ በቃ ፋይናንሻሊ ለውጢ ናይ ሕብረተሰብ፣ ብዙሕ ኣብነታት፣ ክኢላታት፣ ኤክስፐርት ትማሊ ዝመፁ፣ ክንደይ ቢልዮንስ ወፍርታት ዝገብሩ እዮም ነይሮም ኣብዚ ትማሊ። ሶ ሃብ ናይ ትማሊ ቪድዮ ሪኢኹማ ትኾኑ። I know it's ብእንግሊሽ እዩ፣ ኣብ ናይ ሎካል እዩ፣ ግን እቲ the same፣ እቲ ኮንሰፕት፣ እቲ ሓሳብ ሓደ እዩ። ድሓን ብትግርኛ ገለቢጥና ክነምፅኦ ኢና። እንታይ ነይሩ እቲ ናይ ትማሊ ቪድዮ ተሪኢኹሞስ፣ ንሓበሻ ጥራሕ ኣብዚ ዓዲ ንርከብ ሲ ልዕሊ 2000 ሰባት ካስተመር ወይ ከዓ ናይ ሎን ገዛ ፕሮሰስ ዝገበረ ኤክስፐርት ሞርጌጅ ፕሮሰሰርስ 2 ቢልዮን ዶላር ይኸውን ናይ ሓበሻ ጥራሕ ገዚኡ ገዛውቲ ማለት እዩ። ሶ ፕሮሰስ ገይሩ። ሶ ንሱ እዩ ምሂሩና። I know ብዙሓት ኣብኡ ፅሒፍኩምለይ፣ እዚ ናይ ንኩሉ የማልእ ድዩ? እቲ ናሽናል ኣይኮነን፣ ግን እቲ ፕሮሰስ ካብቶም 300 ሞርጌጅ ፕሮሰሰር፣ tell me about it፣ ፕሮሰስ ዝገብሩ ከባቢ 300 ኣለዉ ኣብ USA። ካብቶም 300 መበል 25፣ ሶ ቶፕ ኦፍ 25 ማለት እዩ። ካብቶም 300 ሲ መበል 25 ናይ USA እዩ። ሶ እዚ ሰብ እዚ ናይ ሞርጌጅ የሳልጠልካ ማለት እዩ። ብጣዕሚ ኤክስፐርት እዩ፣ ክኢላ እዩ፣ ብዙሓት ሰራሕተኛ ዘለዎ እዩ። ሶ ያ ክሓልፈኩም የብሉን። That is all. Yes, I am live. በሉ ናብቲ ናይ ሎማዓንቲ ክንመፅእ። Let's get it share screen. እዘን ሸሞንተ ኢና ክንመሃር፣ ካብአን ንእሽተይ፣ ልክዕ ሸር ይህሉ እየ። ሶ ሸሞንተ ፓወርፉል ዝኾና lessons from Rich Dad and Poor Dad። እንታይ ማለት እዩ እዚ ኣሕዋት? መጀመርያ ንህለኩም ካብ ቁፅሪ 1፣ 2፣ ኣብ ትሬድ ኢኹም ኣብ ፌስቡክ ኣሎ። ነዚ ኢና ክገልፀን ማለት እዩ። 3፣ 4 ስጋብ 8 ነጥቢ ኣለዋ። እንዳንበብኩን ከለኹ ሲ ብጣዕሚ ደስ ዝብላ ነጥቢ እየን። ሶ ለሲ ክንገልፀን ኢና። እንታይ እዩ ዝብል ዘሎ እዚ ሄንሪ ማለት እዩ። What is this? ሶ መጀመርያ ቁፅሪ 1 እንታይ እዩ ዝብለና? ኩሉ ሻዕ ንብሎ ኢና ሓበሻ ኤዱኬሽን ኣሕዋት፣ you need financial education። ፋይናንሻል፣ ብዛዕባ ኣብ ፋይናንስ ለውጢ እንድሕር ትደሊ ኮንካ፣ ንስኻ ዝኾነ ትገብሮ ንክትውስን ትሕግዘካ ኣፍልጦ ክህልወካ ኣሎ። እቲ ኣትሊስት እቲ መሰረታዊ ኣፍልጦ ሎሚ ንሪኦ ኣለና ኣሕዋት፣ ብቋንቋና ዝምህሩ፣ ክላሳት ዝህቡ፣ ክሪፕቶ ተበልካ፣ ሪል ኢስቴት ተበልካ፣ ስታክ ተበልካ፣ ኮታስ ብዙሕ ዝተፈላለዩ ዓይነት ብዛዕባ ቢዝነስ ተበልካ፣ ሓበሻ ምህሩ ኣለዉ። God bless, thank you። ምህሩ ፀኒሖም ምህሩ ኣለዉ፣ ክበዝሑልና ከዓ እንደሊ ማለት እዩ። ስለዚ ፋይናንሻል ኤዱኬሽን የድልየካ እዩ። So ኣብ ቤት ትምህርቲ ክትመሃር ከለካ እንታይ እዩ ዩዥዋሊ እንታይ እዩ ብዙሓት ተምሃሮ ፋይናንሻል ስኪልስ ዘይብልካ ኢኻ ትወፅእ። ኣይነው ትመሃር ኢኻ፣ ፋይናንስ ክላስ እንድሕር ወሲድካ፣ ናይ ፋይናንስ ዲግሪ እንድሕር ወሲድካ፣ ብዛዕባ ኣካውንቲንግ ዲግሪ እንድሕር ወሲድካ፣ ብዛዕባ ኢኮኖሚ ዲግሪ እንድሕር ወሲድካ፣ ጀነራል ሃው ወርክስ ማርኬት ትመሃሮ ኢኻ። ግን እቲ ዝበለፀ ብድቕቕ ዝበለ ስፐሲፊክ ግን ኮርሳት እንተወሲድካ እንተተማሂርካ እዩ ዝብለና ዘሎ ብትኽክል ከዓ። So እንታይ እዚ ሕጂ ኤዱኬሽን ክህልወካ ኣሎ ኩሉ ሻዕ፣ ምክንያቱ you need financial education to charge of your money። So ከመይ ገንዘብ ከም ዝሰርሕ ክትመሃር ክትክእል ኣለካ። ስኪልስ የድልየካ እዩ፣ ክእለት የድልየካ እዩ መጀመርያ ማለት እዩ። So ቀዳመይቲ ነጥቢ እንታይ እያ መሲልኩም? You need ክትመሃር ክትክእል ኣለና ብዛዕባ ገንዘብ ዝበሃል። So make money but no idea how to make money from their money። So ትምህርቲ ትመሃር ኢኻ፣ ትምህርቲ ተማሂርካ፣ ትምህርቲ ከይድካ ትመሃሮ እንታይ እዩ መሲልካ? They learn you how to make money፣ ከመይ ጌርካሲ ገንዘብ ከም ትሰርሕ። ኣነ ዶክተር ኮይነ፣ ፕሮፌሰር ኮይነ፣ ኢንጂነር ኮይነ፣ whatever፣ ነርስ ኮይነ ንክሰርሕ ጥራሕ እዩ ዝምህረካ። So ኣይድያ እቲ ገንዘብካ ወይ ከዓ እቲ ገንዘብ ሲ ገንዘብ ከም ዘውፅእ ከም ዘምፅእ ግን ኣይምህሩኻን እዩ ዘሎ። True, very true። So that means እቲ ገንዘብ the money ከመይ ገይሩ ማኒ ከም ዘምፅእ፣ ገንዘብ ከም ዘምፅእ and then ከመይ ጌርካ ኸ ስፐንድ ከም ትገብሮ ዝምህረካ ፋይናንሻል ናይ ባዕልኻ ክትመሃር ኣለካ እዩ ማለት እዩ። ቁፅሪ 2፣ ሃብታምን ድኻን ዝፈላልዮም ኣብዚ ክልተ ነጥቢ እያ። Very true። እዚ ኣሕዋት ክገልፃ እየ። ሃብታም ኩሉ ሻዕ እንታይ ገብሮ መሲልኩም? ሃብታም መጀመርያ ኣሰት እዩ ዝገዝእ። ድኻ ከዓ መጀመርያ እንታይ ይገዝእ? ሊያብሊቲ ይገዝእ። So what does that means? ደስ በለ። So let's ኣብዚኣ ናልኩም ሃብታም እንድሕር ኮይኑ እንታይ ዝገብር? ኒድስ ቀዳማይ ካብ ደሞዝ ድን ካብ ዝረኸበን ገንዘብ ኒድስ ቀዲሙ ይኸፍል። ኒድስ ዝበሃል ኣለዋ ክገልፀን እየ ድሓን። ካልኣይቲ ከዓ ኢንቨስትመንት ይገብር። ሳልሰይቲ ሽዑ ዋንትስ የምፃ ልክታ። ድኻ ግን እንታይ ይገብር? መጀመርያ ዋንትስ ይሕልፍ፣ ደን ድሓር ኒድስ፣ እታ ኢንቨስትመንት ሳልሰይቲ የምፃ። Okay, so what does that mean? ደስ በለ number 2 ማለት እዩ። እንታይ ማለት እዩ እዚ ንሪኦ ዘለና? Let me get it share for you guys ኣሕዋት። Okay, እዚኣ ኣላትኒ ንእሽተይ ፓወርፖይንት፣ ሓንቲ ካብቲ ናይቲ ባጀቲንግ ክላስ ንምህሮ ካብ ዝኾነት እዚኣ ኣላትኒ ድልውቲ። Okay, look this ኣሕዋት፣ ኣብ ቤት ትምህርቲ ክንመሃር ከለና ንሕና ኣሎ ብዛዕባ እዚ ፋይናንስ 50 50 20 30 30 ሩል ዝበሃል ኣሎ። 50 20 30 ሕጊ ዝበሃል ኣሎ። እዚ ከዓ ካብ ደመወዝካ እዩ፣ ካብ ትኽፈሎ ደመወዝ እዚ። ንስኻሲ ክንድዚ 50 ካብ ሚእቲ ካብ ደመወዝካ፣ ለሰይ 6000 ደመወዝ ንበል ንኣብነት ማለት እዩ። እተን 50 ካብ ሚእቲ ማለት እዚአን እተን 3000 ኣበይ ተውዕለን? እተን 20 ካብ ሚእቲ ኣበይ ተውዕለን? እተን 3000፣ እተን 20 ካብ ሚእቲ ክንመቕለና ድሓን፣ እተን 20 ካብ ሚእቲ ከዓ ንበለን ነቲ ቁፅርና ክጥዕመልና ኣበይ ተውዕለን? 2000 ንበለን፣ 1000 ንበለን እዚኣ ነቲ ቁፅሪ። እተን 30 ካብ ሚእቲ ከዓ 2000 ንበለን። እታ 6000 መቃቂልዋ እዩ ዘሎ ከምዚ ገይሩ። 50 ካብ ሚእቲ 3000 ኢልዋ ኣሎ፣ 20 ካብ ሚእቲ 1000 ኢልዋ ኣሎ፣ 30 ካብ ሚእቲ 2000 ኢልዋ ኣሎ። ነዘን ገንዘብ ሲኤንሲ ሃብታም ኣበይ ውዕለን ድኻ ኣበይ ውዕለን? So እንታይ ኢና ኢልና? እቲ ሃብታም መጀመርያ እንታይ ገዝእ ኢና ኢልና ኣሕዋት? ኒድስ መጀመርያ ገዝእ ኢልና። ድሕሪኡ ኸ ኢንቨስት ይገብር ኢልና። ድሕሪኡ ሳልሳይ ከ ወንትስ ይገዝእ ኢልና። ኦኬ፣ እቶም ኒድስ ዝበሃሉ እንታይ እዮም ኣሕዋት? እዚኦም እዮም ኣገደስቲ ነገራት ኣብ ህይወትካ እዮም እዚኣቶም። ግሮሰሪ በል፣ ሃውሲን ናይ ገዛኻ በል፣ ቤዚክ ዩቲሊቲስ በል፣ ትራንስፖርቴሽን በል፣ ኢንሹራንስ በል፣ እዚኦም እዮም እቶም ቀንዲ ኒድስ ዝበሃሉ። እዛ ቃል እዚኣ ትሪኦ ኣለኹም፣ እዚኦም ቀዳምነት ክትከፍሎም ክትክእል ኣለካ። ንስኻ ብዘይካ መግቢ ብዘይካ ግሮሰሪ ክትነብር ኣይትኽእልን ኢኻ። ብዘይካ ሃውሲን ትካረ ድኻ ዘለኻ ዋላስ ሞርገጅ ድዩ ዘለካ ከዓ ክትከፍሎ ኣለካ ቀዳምነት። ደን ቤዚክ ዩቲሊቲስካ ናይ ማይ በል፣ ናይ ትራሽ በል፣ ናይ ኤሌክትሪክ በል ከዓ ክትከፍሎ ከዓ ኣለካ። ምክንያቱ ላይት የድልየካ እዩ ገዛኻ፣ ማይ እውን የድልየካ እዩ ገዛኻ ማለት። ትራንስፖርት በል፣ መኪና ተድልየካ መዛወሪ ወይ ከዓ ክትንቀሳቐስ ኣለካ ናብ ስራሕ ከዓ የድልየካ እዩ። ደን ኢንሹራንስ በል፣ ኢንሹራንስ ከዓ የድልየካ እዩ ክትነብር። ነምበር ዋን ብሕልፊ እዘን ቢዝነስ ትውንኑ ካልእ ካልእ ቁፅሪ ሓደ እዩ ኢንሹራንስ። እዚአን ኣገደስቲ እየን። እዚአን ቁፅሪ 1 ኣብዚኣ ይኸፍል ይብለና ኣሎ። So እተን 50 ካብ ሚእቲ ገንዘብ ናይ ሃብታም ናብዚኣ ይኸዳ ማለት እዩ። ድሕሩ ናበይ እዩ ዝኸይድ? ናብ ኢንቨስትመንት እዩ ዝኸይድ። ሽዑ እንታይ ይገብር እቲ ሃብታም? ደን ነዚአን ምስ ከፈለ እዚአን ኣገደስቲ እየን፣ ደን ኢንቨስት ይገብር ኢና ኣላ። ኦኬ፣ ድሕሩ ናበይ ይኸይድ ሽዑ? ወንትስ። መን እዮም እቶም ወንትስ ከ? This is ወንትስ ኣሕዋት። ራእይዎ፣ ዲነር ኣውት ማለት ምስ ኣዕሩኽትኻ እንዳ ሻሂ ምፅዋት፣ ምዝንጋዕ፣ ትራቨል ምግባር፣ ኢንተርታይንመንት፣ ኩሉ ከታሲ በቃ ንስኻሲ ወንትስ ኢልካ ትፅውዖም ነገራት ከምዚ ናይ ምዘናግዒ ነገር እዩ። ሲምፕል። So ሞስትሊ እቶም ኣብዚኦም ዝኸዱ ገንዘብ ከባቢ 20 ፐርሰንት ኢልዎም ዘሎ፣ እቶም ኣብዚኦም ዝኸዱ ገንዘብ ድኻ እንድሕር ኮይነ ግን በዚኦም ይጅምር እዩ ዝብለና ዘሎ። እቲ ሃብታም ግን እዚኣ መበል ሳልሳይ ይኸዳ ኢልና። That is the one. So መጀመርያ ደመወዝና ምስ ተኸፍልና ቀዳምነት ከነውዕሎም ዘለና እዚኦም እዮም። ድሕሪኡ እንታይ ኢና ክንገብር ዘለና? ናህና ኢንቨስትመንት እዩ፣ እቲ ዕብየት እዩ፣ እቲ ኢንቨስትመንት ንገብሮ ገንዘብ እዩ ንዓና ገንዘብ ዝወልደልና ማለት እዩ፣ ካልእ ኣይኮነን። ደን ሽዑ እንተተሪፉና ናብዚ ኢንተርታይንመንት፣ ምዝንጋዕ፣ ምፅዋት ገለገለ ከዓ ክንከይድ ንኽእል። እዚ ክህሉ ኣለዎ፣ ክተርፍ ኣለዎ ማለት ኣይኮነን ኣሕዋት። ክንደይ ፐርሰንት ኢኻ ትኸዶ ናብዚ ማለት እዩ። እዚ ሓበሻ ኤዱኬሽን ክንምህሮ ከለና ንሕና ኣብቲ ክላስና ንምህሮ ቤት ትምህርቲ በዚ ኢና ንመቕሎም፣ ከምዚ ጌርና ኢና ንመቕሎም። Let me show you this. እዚ ኢና ንመቕሎ። 70 ካብ ሚእቲ እንታይ ኢና ንብሎ መሲልኩም? እቲ 70 ካብ ሚእቲ ኩሉ እቲ ዘድልየና ዋንትስ ኒድስ ንብሎ። እዚ ኣይነ ቁፅሪ 1 እዚ። 20 ካብ ሚእቲ ኢንቨስትመንት ኢና ንብሎ ኣሕዋት። እቲ 10 ካብ ሚእቲ ከዓ ሴቪን ኢና ንብሎ ንሕና፣ ኢመርጀንሲ ሴቪን። በዚኣ ኢና ንምህራ እታ ስታይል። So እተን 6,000 ገንዘብካስ ኣብዚኣ ውዕላ ማለት እዩ። ሲምፕል። ሴቪን ኣለካ፣ ኢንቨስትመንት ኣለካ 20 ካብ ሚእቲ፣ እንደገና 70 ካብ ሚእቲ ከዓ ዘድልየካ ዋንትስ and ኒድስ ማለት እዩ። So እዚአን እንድሕር ዘርጊሕናየን፣ ንኣብነት እንድሕር ንስኻ 6,000 ደመወዝ ኣለካ ኮይኑ ንኣብነት ማለት እዩ፣ 70 ካብ ሚእቲ ሲ 4,200 ናትካ ዘድልየካ ገዛ ክራይካ፣ ሞርጌጅካ፣ ካልእ ካልእ ኩሉ ነገርካን ፕላስ ገለ መዘናግዒ ዝኾን ነጥቢ ከዓ ክህልወካ ኣለዎ። ሓንጎል ክድልየካ እዩ ክበራበር ማለት እዩ። ደን ካብዚአን ተን 1,200 ከዓ እንታይ እየን? ናብ ወፍሪ እየን ዝኸዳ። እታ 10 ካብ ሚእቲ ከዓ ናበይ ትኸይድ? ናብ ኢንቨስትመንት እያ ትኸይድ። እዛ 10 ካብ ሚእቲ ናብ ኢንቨስትመንት ከይዳ ክሳብ ክንደይ እያ ትኸይድ? ኢላ ናይ 6 ወርሒ ደሞ ናይ 6 ወርሒ ወፃኢታትካ ትሽፍነልካ። ኣብ ፋይናንስ ዳኻ ካብ 6 ወርሒ ናይ ክሳብ 12 ወርሒ እዩ ዝብሎ። So ብ6 ወርሒ እንተርቢሕካዮ ወፃኢታትካ ናይ ሓደ ወርሒ 4,200 ኮይኑ ብ6 ወርሒ እንተርቢሕካዮ ክንደይ? 25,200 ኣለካ። ብ12 ወርሒ እንተርቢሕካዮ ከዓ ናብ ከባቢ 50,000 ኣለካ። ቴክኒካሊ ኣብዚ ክትመርፅ ትኽእል። ሃው ሴቭ ኢኻ ንስኻ፣ እንታይ ዓይነት ትሰርሖ ዘለኻ ስራሕ እንድሕር ዕንቅፋት ኣጋጢሙካ ሲ ሃው ፋስት፣ ከመይ ጌርካ ቀልጢፍካ ነቲ ስራሕ ሲ ሪካቨር ትገብር። Let's say ኢንጂነር ትኸውን፣ ፕሮፌሽናል ትኸውን፣ ላይክ ቴክ ሰራሕተኛ ትኸውን፣ ቀልጢፍካ ኣይትረክብን ኢኻ ስራሕ፣ ራይት? ኣብ ሜዲካል ፊልድ ተሊኻ ነርስ በል ካልእ ትኾንካ ግን ቀልጢፍካ ትረክብ ትኽእል ኢኻ። You don't need ናይ ዓመት ደመወዝካ ሴቭ ዘግብር። ካልእ ሌበር እንድሕር ትሰርሕ ኮንካ ቀልጢፍካ ክትረክብ ትኽእል ኢኻ ማለት እዩ። ኣየድልየካን። ንዓኻ ዘድልየካ ነቲ ስራሕካ ትሰርሓሉ ዘለኻ ስራሕ ሕጂ ሲ ምናልባት ካብ ስራሕካ ዕንቅፋት እንድሕር ኣጋጢሙካ፣ ጥዕና በል፣ ሕማም በል፣ ካልእ በል ሲ ከመይ ጌርካ ሪካቨር ጌርካስ ናብ ስራሕካ ትምለሰሉ ተርም እዩ እዚ 6 ወርሒ 12 ወርሒ ዝበካ ዘሎ። ድሕሪኡ ናይ 6 ወርሒ ናይ 12 ወርሒ ምስ ሓዝካ እንታይ ኢና ኢልና ሓበሻ ኤዱኬሽን ንምህርና? ናብታ ኢንቨስትመንትኻ ወይ ከዓ ናይ ወፍርኻ ዕብያ። እዚኣ እታ ቀንዲ፣ ምክንያቱ this is the money ንዓኻ ዘድልየካ እዚ እዩ። እዚኣ ገንዘብ እዚኣ ንዓኻ ዘድልየካ። ኣብነት እንታይ ኢና ንብል ኣብ ቪድዮ ክንምህር ከለና፣ ሓደ ኢንጂነር 100,000 ዝሰርሕ ንዓመት 30 ዓመት እንድሕር ሰሪሑ ልዕሊ ሰለስተ ነጥቢ ገለ፣ 3.6 ሚልዮን ኤርን ይገብር እዩ። እቲ 3.6 ኤርን ዝገብሮ ካብኡ ካብዚ ገንዘብ እዚ ካብዚ 100,000 እቲ 20 ፐርሰንት ናብ ኢንቨስት እንድሕር ገይርዎ ከባቢ 20,000 ሲ ነዚ እንድሕር ልክዕ ከምታ ን30 ዓመት ተሰሪሑ 3.6 ዘብለን ን30 ዓመት ተሰሪሑ ኢንቨስት ተገይርዎን ኣብ S&P 11.35 ፐርሰንት 5.4 ሚልዮን ኤርን ክገብር ይኽእል እዩ። ሂስትሪ ከምኡ እዩ ዘፅንዖ። ገሊኩም ነዚ ሓቂ ድዩ ሓሶት ድዩ ገለ ትብለኹም፣ ፕሊዝ ቸክ ዳት። ብዛዕባ ስታክ ማርኬት፣ ብዛዕባ ኢንዴክስ፣ ብዛዕባ ETF ኢልና ንምህሮ ኢና ኣብዚ። ቸክ ዳት ኣውት። ምናልባት ዘይትፈልጥዎ እንድሕር ኮንኩም ከዓ ኣሕዋት just check out what is S&P index። እዚ ኢንጂነር እዚ ልዕሊ 100,000 ይሰርሕ እንድሕር ኮይኑ ን30 ዓመት ተሰሪሑ ሲ ከባቢ 3.6 ኤርን ይገብር ብደመወዙ። ካብተን 3.6 ግን 20 ፐርሰንት ናብ ወፍሪ እንዳገበረን እንድሕር መፂኡ ግን ርኣይ 5.4 ሚልዮን ዝያዳ ተን ሰሪሑ ርሂፁ ዘምፀስ ተን 20,000 ገንዘቡስ ከባቢ 5.4 ሚልዮን ይውህለላ። ይዓብያ፣ ግረው ገብራ፣ ኢንቨስት ይገብራ፣ ቸንጅ ላይፍ። ካብዚአን ኢንቨስት ሃይገበረ እንድሕር ከይዱ ግን ላይክ 3.6 ሚልዮን ኤርን ገይሩ፣ ንኣብነት እየ ዝብለኩም፣ 4 ሚልዮን ክኸውን ይኽእል፣ ዳዝንት ማተር፣ ኢንክሪዝ እናገበረ እቲ ቫልዩ ስለ ዝኸይድ ማለት እዩ። 401(k) ጥራይ ክህልዎ ዝኽእል፣ ሮዝ IRA ከዓ ክህልዎ ይኽእል። Maybe, I don't know, 400,000፣ 300,000 ንፉዕ እንተኮይኑ ማለት እዩ። እቲ ካልእ ግን ስፐንድ ክገብሮ እዩ። ኣበይ? ኣብቲ ዋንትስ and needs. That's how it is. So we have to different እዚአን ክልተ ነገር ማለት እዩ። Alright. So እታ ቁፅሪ ክልተ ክንከዳ፣ ቁፅሪ ሰለስተ ማለት እዩ። ሸር ክህልየን ዘየልየን ከረጋግፅ ኣለኒ my friend። ኣታ ወዲ ዓደይ። Oh, wow, ሰለስተ። Okay, I think so back. So እዚኣ ብስነ ስርዓት ጌራ ተገሊፃ እያ። ቁፅሪ ሰለስተ ኣሕዋት ራእይዋ። ቁፅሪ ሰለስተ እንታይ እምናልና? Change yourself. Change yourself ማለት ናትካ ዘለካ ልምድታት እዩ። ልምድታት ንኣብነት ንስኻ ለውጢ ኢኻ ትደሊ ዘለኻ። So accept ናትካ problem instead of like blaming your family ዝብለና ዘሎ። Let's say no፣ ወለድና ከምዚ ኣይምሃሩናን፣ ወለድና ኣብ ዓድና እንታይ ብሎ፣ ዋይ ድኻ ኮንካኒ፣ ዋይ ኣይምሃርኩን፣ ደቂ ሓረስቶት ንሕና፣ ኣቦይ ስለምንታይ ኢኻ ብንእሽተይ ዘይምሃርካኒ ይብለካ። ብሌም ነቦኻን ነደኻን ትገብር። No, forget it. Don't blame them. Already እታ ትመስሎም ኣዕብዮም ኢኻ እዮም፣ እታ ትኾኖም ኮይኖም እዮም። ንሳቶም ከምህሩኻ ነይሮም ዶ? ወዲ ገጠር ኢኻ። Okay, maybe ዕድላት ናይ ትምህርቲ ዘይነበረ ክኸውን ይኽእል እዩ። ግን ንስኻ ካብ ብሌም ትገብር፣ ካብ ንዖም ፈሊጥካያ እንድሕር ኣሊኻሲ ነብስኻ ካብዛ ሕጂ ዘለካ ሃቢት ናትካ ዘይትቕይር እያ እታ ኣክሽን፣ እታ ትምህርቲ ናይዛ ቁፅሪ ሰለስተ ራእይዋ። Change yourself. ኖ፣ ሓወይ እኮ ነርካ፣ ከምዚ እኮ ነርካ፣ ኣነ ንእስራኤል ዶ ንኣሜሪካ ኢለካ፣ ዋላ ኣብ መገዲ ኢኻ ትበኣስ ምስ ኣሕዋትካ፣ right? ንእስራኤል ኪድ ኢልካኒ፣ ንኣሜሪካ እንተምፃኒ ከምዚ ምኾነኒ። Just forget it. Like ንስኻ ኣብታ ተረዲኣትካ ዘላ ንዓኻ እንታይ ዓይነት ሪስክ ትወስድ፣ እንታይ ዓይነት ኣክሽን ትወስድ፣ ምስ ኩሉ ዝተኣሰር እዩ ማለት እዩ። ናትካ ጥራይ ፈሊጥካያ ዶ? ኣብታ ዘለኻ ዋላ ናብታ ስደት እንተሊኻ እውን እኮ ተምሃራይ ተነርካ፣ why don't just ኣብ በዓል መዓስከራት ኢትዮጵያ እኮ ዓመታት ኢኻ ትገብር። ኣብኡ እኮ ዓሰርተታት ዓመታት፣ ሽዱሽተ ሸውዓተ ኢኻ ትገብር እኮ። ክትመሃር ትኽእል ኢኻ፣ ክትዓቢ ትኽእል ኢኻ፣ ክትፈልጥ ትኽእል ኢኻ። You need power. ዋላ ፕሮሰስ እናገበረካ ናብ ኣሜሪካ እናመፅኻ ከለኻስ 5 ዓመት 6 ዓመት ስልካ ኮፍ ትብላ። No, ማተርያል የለን፣ መሳለጢ የለን። ትኽክል እዩ፣ ኩሉ ኣሎ፣ ሽግር ኣለና። ግን በቲ ዘለካ ነገር ሓንቲ መፅሓፍ ዋላ እንዳተኳለለት ኣብ ኣርባዕተ ሓሙሽተ ሰብ እኮ ክትከይድ ትኽእል እያ። ንኣብነት ገሊኦም ከዓ ዝምሃሩ ዩኒቨርሲቲ ዝኸዱ ጆይን ዝገብሩ ከዓ ዲግሪታት ማስተራት ዝሕዙ ከዓ ኣለዉ ንኣብነት ማለት። So ኣብ ዝኾነ ሃሉ፣ ኣብ ዘለኻ ሃሉ፣ ኣብኣ እውን ኣላታ ለውጢ። ንኣብነት ቁፅሪ ሓደ እንታይ ኢሉ መሲልካ? Change yourself. Read every day. ኣንብብ መፅሓፍቲ every day. መፅሓፍ ምንባብ ብጣዕሚ ዓብዪ ለውጢ ከም ዘለዎ ንፈልጥ ኢና። I know መፅሓፍ ስለ ዘንበብካ ሰርቲፊኬት ክትረክብ ኣይትኽእልን ትኸውን ኢኻ፣ ግን መፅሓፍ ፈሊጥካ brain is big ኣሕዋት፣ ፍልጠትካ ዓብዪ ይኸውን ኣሎ። እንድሕር ፍልጠት ምስ ዓበየ ሽዑ እንታይ እዩ ዋፃካ፣ እንታይ ኢኻ ክትውስንካ ናይ ዓብዪ ነገራት ኣለካ ማለት። Sorry, motivational speaker ኣይኮንኩን ኣነ፣ ግን they explain this way. ሽዑ እንድሕር ፍልጠት ካብታ መፅሓፍ ምስ ረኸብካ፣ ዘይተኣደነ መፅሓፍቲ ብዛዕባ ሓንቲ ነገር ኣላ ኣነ ኩሉ ሻዕ ዝፈልጣ፣ ብዛዕባ ፋይናንስ ክመሃር እየ እንተልካ፣ ብዛዕባ ፋይናንስ ብውሕዱ ካብ 10 ስጋብ 20 መፅሓፍቲ እንተንቢብካ you are financial expert ኢኻ ንስኻ። ካብ 10 ስጋብ 20 መፅሓፍቲ ናይ ፋይናንስ ጥራይ እንተንቢብካ ብዛዕባ ፋይናንስ ፈሊጥካ ኣለኻ። You are expert. Tell yourself, "I am expert, I know this." ብዙሕ ግን ክህልወካ ክእል ተርፈካ፣ ግን you have እቲ ንዓኻ ዝኣኽለካ ተን 10 20 ዝሃባኻ ፊድ ኣለካ። ንሞር ከዓ ሰርች ትቃለስን ትመሃርን ኣለኻ ማለት። So read every single day. እንታይ ኢኻ ትደሊ ግን ኮንፊዝ ኣይትኾን። ኖ፣ ብዛዕባ ልብወለድ ዛንታ ተፅንዕ ትኽእል ኢኻ፣ በቲ ብዛዕባ ፋይናንስ ተፅንዕ፣ ብዛዕባ ኢኮኖሚ፣ ብዛዕባ ኣካውንት። No, stop. ዛንታ ንዓኻ ኣበይ ኢኻ ንስኻ፣ ኣበይ ናይ ፊልዲ ንዓኻ ተድምዓሉ፣ ኣበይ ናይ ፓሽን ኢኻ ንስኻ ዘለኻ ክትፈላልየን ኣለካ። እዚ እታ ናትካ ትብላ ክትፈላልየ ኣለካ። ዝኾነ ዝሃበካ መፅሓፍቲ ተንብብ። በዚ ናይ መፅሓፍተይ ሸልፊ ተዝሪኦኩም ኣነ ብዘይካ እቲ ናተይ ናይ ፋይናንስ and ኣካውንቲንግ ካልእ ዋላ ሓንቲ ኢኮኖሚ ማለት እዩ፣ ካልእ ዋላ ሓንቲ ኣይረክብኒ። እንተ ዋላ እንተ መፅያታ ልብወለድ ድያ ካልእ ካልእ ክትፍለ ኣለዋ። I don't read it. ኣየንብባን። ግዜ ንዓ ዝኾነ የብለይና። እሳ ኣነ ይፈልጣኒ፣ ሂስትሪ ኣነ ይፈልጣኒ። እታ ናተይ ዝብላ ግን እታ ፊልደይ ዝብላ ግን ከንብባ ክኽእል ኣለኒ። So ብኣ 10 ስጋብ 20 መፅሓፍቲ እንተንቢብካ you are expert። ድሕሪኡ ምስ ኣንበብካ get to action። Number 2 ራእይዋ ኣክሽን። ኦኬ፣ ኣንብቡ ኣንብቡ ኣንብቡ። ኣብ ሕብረተሰብና ብጣዕሚ ደስ ይብል ለውጥታት እርኢ ኣለኹ። ብዙሓት መፅሓፍቲ ዝሸጡ ኣለዉ፣ ብዙሓት ዝትርጉሙ ኣለዉ፣ ብዙሓት ፀሓፍቲ ኣለዉ። Thank you እቶም ፀሓፍቲ፣ by the way, we love you። So ኣነ መፅሓፍ ስለ ዘንበብኩ፣ ኣብ ሸልፈይ ስለ ዘሎ 10 20 ስለ ዘሎ መፅሓፍ ኣይኮነን ሕቶ። No፣ ኣንቢበ እቲ መፅሓፍ ሲ ለውጢ እንታይ ገይረ? ኣክሽን ወሲደ ዶ? ናይ ትግባረ ኣለኒ ዶ? ስለ ዝፀሓፍኩ፣ ስለ ዝፈለጥኩ፣ ኣብ ፌስቡክ ስለ ዝፀሓፍኩሎም፣ ስለ ዝመሃርክዎም ኣይኮነን። ኣክሽን እንተዘይገይረ ምንም ከዓ ትርጉም የብሉን። Do you do action? ዋላ ብስሞል ማይናስ ብንእሽተይ፣ ዋላ ብ50 ቅርሺ፣ ዋላ ብ10 ቅርሺ፣ ዋላ ብ20 ቅርሺ ኣክሽን እንተዘይብላ ከዓ ትርጉም የብላን ማለት እዩ። And then bad habits፣ መዓት ሃቢትስ ኣለውና። ባድ ሃቢትስ ቁፅሪ 1 ናይ ስፐንዲንግ ሃቢትስ ኣብ ሓበሻና ዝረአ ማለት እዩ። ገንዘብ ስቕ ኢልና ስፐንድ ንገብር ማለት እዩ። ናይ ግዜ ምጥፋእ ሃቢት፣ ብቴሌፎን ምድዋል ምስ ኣዕሩኽትኻ ምስ መሓዛኻ 2 ሰዓት 3 ሰዓት ሃቢት። ናይ ኣኼባታት በቃ ስእልካ ብዛዕባ ሓደ ርእስቲ ኮለል ምባል ሃቢት፣ 4 ሰዓት 5 ሰዓት። Man, this is all bad habits። ንዓኻ ይጠቕመካኒ። It costs፣ ግዜኻ እዩ ዝወስዶ ዘሎ። You know, time is equal to money። ኣሕዋት፣ ምናልባት ተረኩም ይኸውን ተቓላይ ሓበሻ ኤዱኬሽን ብዛዕባ ፋይናንስ ክሳብ ዝኾነ ብሓበሻ ኤዱኬሽን ከም ዘለኹም ማለት እዩ። ስለዚ እዚ ባድ ሃቢት ኣለካ። ኣብ ኣኼባ ትፅዋዕ እሞ ናይ ማሕበርካ ናይ ኮሚኒቲኻ ናይ ገለኻ ናይ ደቂ ዓድኻ ድስ ብሓደ ርእስስ ሙሉእ መዓልቲ ትውዕል። No, this is not action። እንታይ እዩ ዘለካ? ነጥቢ ነጥቢ ጣዕ ጣዕ ቢልካ ካብ ኣጀንዳ ወፂኻ በም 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 go። ኮለል ግን ንብል ንሕና 3 ሰዓት 4 ሰዓት ንገብር። ታይም ቆፀርካ ሰዓት ክንዲ ዝትረከብ እሞ ምሳሕ ምስ ሓደ ሰብ ተቆፂርካዮ ሰዓት 2 ተልካዮስ ወይ ኣኼባ ተልካዮ ሰዓት 2 ትብሎ ሰዓት 3 ሰዓት 4 ይመፅእ። No፣ ሃባ እቲ ቀልጢፉ ዝመፅእ ሰብ። ደንጊኻ ክትመፅእ ትኽእል ኢኻ ብስራሕ ግን ክሓልፈካ ይኽእል እዩ፣ ፀገም ኣይኮነን። እስኻ ግን ኣብ ታይምካ ክትጅምር ኣለካ እታ ነገር ማለት እዩ። ካልእ level of your skills ኣሕዋት፣ change yourself። ኣነ ኦኬ ብዛዕባ ፋይናንስ ይምህር እንድሕር ኣለ ዓመት ዝነበረኒ ኣፍልጦ ናይ ፋይናንስ ምስ ሎሚ ዓመት ሓደ እንድሕር ኮይኑ፣ no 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 no፣ ፅቡቅ ኣለኹን ኣነ ደስ በለ ለውጢ ኣይረኣኹን። ዓመት ዝነበረኒ ናይ ፋይናንስ ስኪል ምስ ናይ ሎሚ ዓመት ክልወጥ ክኽእል ኣለዎ። ባምፕ ክገብር ኣለኒ፣ ክእለት ከማዕብል ክኽእል ኣለኒ ኣነ ናይ ፋይናንስ ተምሃራይ እየ ክብል እንድሕር ኮይኑ። ልክዕ ከምኡ ናይ ፊልድ ኻ ናትካ እውን ኢንጂነር ኻ ኦኬ ዓመት ዝነበረካ ብዛዕባ እታ ዘለኻያ ፊልድ ሪሰርችን ትገብራ ዲ ካልእ ትገብራ ዲ ዋላ ድሮው ትገብራ ዲ ዋላ ሞዲፋይ ትገብራ ዲ፣ ኖ፣ ሎሚ ዓመት ሲ ኣድቫንስ እንዳገበርካ ክትቅይር ክትክእል ኣለካ። ልክዕ ከምዚ ሶፍትዌር ብሬንና ከዓ ክቃየር ክኽእል ኣለዎ። ነገራት እንዳተቀየረ እዩ ዝቕየር እኮ። ኣብ በዓል ስታክ ክምህር ከለኹ ኣብቲ ክላስ ረኣዮም በዓል ኤንቪድያ እንታይ ይገብራ ኣለዋ? ዓመት 300 ሓንቲ ሸር ነይራስ ሕጂ ሽሕን ገለን ኣላ። እንታይ ስለ ዝኾነ? ሞር ፕሮዳክት ተጥሪ ኣላ፣ ሞር ኢንተሊጀንስ ዝኾነ ትኸይድ ኣላ፣ ሞር ምስ ኤኣይ ዝተሓሓዝ ነገራት ትቕርብ ኣላ። ነገራት እንዳተቐየረ እዩ ዝኸይድ። So ወላ ኢንካምካ ንባዕሉ ዓመት እንድሕር 50,000 ተእቱ ነርካ ሎሚ ዓመት ልክዕ ኦልሞስት ኣኮርዲንግ ቱ ናይ ኢኮኖሚ ዳታ 4 ፐርሰንት ክውስኽ ኣሎ ሚኒማም እንተወሓደ። ዓመት 50,000 እንተነይሩ እቶትካ ሎሚ ዓመት 55,000 ክኸውን ኣሎ። ምናልባት እዚ ኢንካም እዚ መዓስ ክቕየር ዘለዎ? ካብ ወዲ 55 ዓመት ንላዕሊ ምስ ኮንካ ግን ኦኬ you gonna turn back ማለት እዩ። ኣብ ወዲ 40 ዘለኻ ወዲ 30 ዓመት ዘለኻ እቲ ኢንካምካ ከምዚ እንዳበለ ከይድ፣ ካብ 55 ዓመት ንነው ከዓ turn back like this። So ኩሉ ነገራትካ ኤኒቲንግ ከምዚ እንዳበለ እዩ ክኸይድ ዘለዎ። ድሕሩ ዕድመኻ ዲ ገለኻ እንዳኸደ ከዓ ከምዚ እንዳበልካ ይኸይድ። This is technical, that how economy works, that how your life works። ኣነ ሕጂ ዘለኻዮ ስትሮንግነስ ብርቱዕ ተሪር ክትከውን ትኽእል ኢኻ፣ ራይት? ቁሩብ ምስ ከድካ ጠበስ ክትብል ትኽእል ኢኻ። It's just technical እዩ ከምኡ። So level of your skills ማለት እዩ እዚ። Over your fears፣ ፍርሒ። መን ኣሕዋት ፍርሒ ኣሎ፣ ኩልና ንፈርሕ ኢና። ምንም ህይወትካ እኮ ይወስደካኒ ኣክሽን ገንዘብ ጥራሕ እንዳል ዝወስድ። እቲ ኣክሽን ትወስዳ ገንዘብ ግን እንታይ እትዩካ ክሳብ ትመሃር ዋላ ብ100 ቅርሺ፣ ብ50 ቅርሺ፣ ብ5,000፣ ብ10,000 ዋላ ብኣ ዘይትጅምራ። The worst thing ንዓ ክትወስዳ እታ ምውሳድ ናታ ናይታ 10,000 ድያ ናይታ 50,000 ድያ ናይታ whatever 100,000 ድያ ካብኣ ትረኽባ ትምህርትን ካብኣ ትረኽባ ፍልጠትን ግን that is እቲ ቀንዲ ፋይናንሻል ትምህርቲ እዩ። ብክልተ ነገር ኢኻ ትመሃር፣ ወይ ኣብ ቤት ትምህርቲ ከይድካ ወይ ከዓ ብተግባር። እዚአን እንተ ትምህርትኻ። So ቤት ትምህርቲ ከይድካ ትመሃሮ ሌክቸር ኣሎ፣ ቤት ትምህርቲ ትመሃሮ ቲዮሪ ኣሎ። መፂኻ ብተግባር ተኣቲኻ ኢኻ ፕራክቲካል ተባሂሉ ዝፅዋዕ ከዓ እቲ ዝበለፀ ዓይነት ትምህርቲ እዩ። So yeah, ድሕሪ ርብዒ ክላስ ስለ ዘለኒ ክቐልጥፍ ኣለኒ መስለኒ። Okay, get out of comfortable፣ ካብቲ ናትካ ኮምፎርት ዞን ተስእ፣ ኣይትደቅስ። እንትደቅስ ካብ 6 ሰዓት እስካብ 8 ሰዓት ኪንኡ ግን ኣይትደቅስ። ወይ ከዓ ተስእ፣ መን ስራሕ፣ ተምሃር፣ ብለፅ፣ በርትዕ፣ ኩሉ ነገር ግበር። So you cannot no ቴሌቪዥን ፊልሚ እዚኣ እኮ ክትወፅእ እያ ሰንበት ሰንበት፣ እዚኣ እኮ ተቃላሲት ኣሎ ይርእያ ደስ ብለን ኣብነት ማለት እዩ። ዘይርእኻ ይመስለኩም ንስኹ። So ክንደይ ዓይነት ሙቪ ኢኻ ንስኻ ንሰዓት ስፐንድ ትገብር ዘለኻ ኮፍ ኢልካ? ተኸታተሊት መመፅያ መመፅያስ ክንደይ ዓይነት ኢኻ ትርኢ ዘለኻ? ሊሚት ኣሎ። እቲ ትሪኦ፣ እቲ ትሰርሖ፣ ኣብ ሶፋ ኮፍ ኢልካ ትውዕሎን ተብሎን እንድሕር ኣሊኻ፣ no, you're wrong። ለውጢ ተርእኻ። ምክንያቱ ኣብ ሓበሻ ኤዱኬሽን ከም ዘለኹም ኣሕዋት፣ ሓበሻ ኤዱኬሽን ብዛዕባ ፋይናንስ፣ ኢኮኖሚን ኣካውንቲንግ ስለ ዝምህር ጥራሕ ናይ ለውጢ ንክምህር እንድሕር ኮይኑ ብዛዕባ ኢና ንብል ዘለና እምበር you have your own life። ደስ ዝብለካ እንድሕር ኮይኑ enjoy with it። ናብዚ ቻነል ዝመፅእ እንድሕር ኮንካ ግን ናይ ለውጢ ሰብ ኢኻ ክትወፅእ ክትክእል ኣለካ። ብሕልፊ እተ ግዜኻ ትጥቀመሉ the most important እዩ። ግዜኻ ግን መቃቅሎ፣ ብዙሕ ነገር ክትገብር ብሓንሳብ ፈትን። ኣብ ሓንቲ ስፔሲፊክ ርእሲ ከይትግበሮ። At least minimum ካብ ሰለስተ ስጋብ ኣርባዕተ ነገራት ሕዝ፣ ኣሳይመንት ሕዝ፣ ሃባ ንነብስኻ how you can handle it። ሚኒማም እዩ ዝብለኩም ዘለኹ። Okay, like always, stay focused with to do list ማለት፣ to do list ማለት እንታይ ኣለኩም መሲልኩም? ልክዕ this is my፣ ሕጂ ንኣብነት እዚ ናተይ እዩ። ኣብዚ ኣይፅሕፈን፣ ሎማዓንቲ እንታይ ክገብር እየ ብላ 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 ብለን ነንሽዑ እዚአን ኩለን ኮምፓክት እየ ዝገብረን። ከምዚ መዓት ምሽ ይፅሕፍ፣ I don't care። ወላ ብዙሓት እንድየን ብዓይነ በብሓደ ክሪአን ከለኹ፣ no፣ እዚአን ከም ሓንቲ ገይረ ይወስደን ሽዑ። ኣየንቲ እታ ኢመርጀንሲ ቀዳምነት? እታ ቀዲማ ኢሜል ድያ ክትምለስ ዘለዋ? ዝኾነ ላይሰንስ ኣፕሊኬሽን ድዩ ዝግበር ዘለኒ? ዝኾነ ቴሌፎን ደዊለ ድየ ብሓደ ነገር ክዛረብ ዘለኒ? ኮታስ ዝኾነ ነገር እዚ እንዳኸድካ ምስ ከድካ ብሕልፊ መዓት እዩ ዝመፅእ ማለት እዩ። Whatever እዚ ኩለን to do list organized እንድሕር ጌርካየን ብስነ ስርዓት ተቢልካየን ኣየሻቐላኻን እየን። ዘን ሽዑ ክሮስ ኣውት እንዳገበርካ እንዳወዳእካ ትኸይድ። እታ ካላንደር እያ እኮ ትወዲኣ ኣላ። ሽዑ እታ ካላንደር ትሓልፋ ትግልብጣ ማለት እዩ። So to do a list and then later for the future ማለት it's okay። So learn, okay, learn from people who inspire you። በቃ ኢንስፓየር ዝገብሩኻ ሰባት፣ ንኣብነት Rich Dad Poor Dad ኢንስፓየር ይገብረና እዩ ንኩልና፣ right? ካብኡ ንምሃር እንታይ እዩ ዝገብር ንሱ። በቃ خلاص፣ okay፣ ካብ ሰባት ኢንስፓየር ዝገብሩኻ ሰባት ተምሃር። Alright፣ ቁፅሪ 4፣ use accounting to keep your money። ኣካውንቲንግ ማለት ኣሕዋት እቲ ኣሰት እንታይ፣ ሊያብሊቲ እንታይ፣ እዚ ክንፈልጦ ኣለና። ንስኻሲ እንታይ ኢኻ ትገዝእ ዘለኻ? ኣሰት ዲኻ ትገዝእ ዘለኻ ዋላስ ሊያብሊቲ ኢኻ ትፅዕኖ ዘለኻ ህይወትካ? So make sure እዚ ክንፈልጦ ኢኹም ክንብል ኣለና። ቤዚክ ኣካውንት ኮንሰፕት ክንፈላልዮም ክን ኣለና። ኣብ ኢኮኖሚ ከዓ እንታይ ኢሉ ይምህሮም? እዚ gun and butters። Are you buying gun or butters? እሱ ማለት እዩ። So ኣሰት ክትገዝእ ትኽእለሉ ብዝተኻእለ መጠን ኣሰት ክትገዝእ ክትክእል ኣለካ። ናይ ለውጢ ኢኻ። ኣሰት ይውሓድ ይብዛሕ፣ ይእነስ ይንአስ ይዕበ፣ ኩሉ ዓቕሚ ኣለካ። ዓቕምኻ እንዳዓበየ ጥራሕ እዩ ዝኸይድ ማለት እዩ። እዚ ኮንሰፕት እዚ ኣሰት ሊያብሊቲ ክፍለጥ ክኽእል ኣሎ ማለት እዩ። ምክንያቱ ሃብታማት ኣሰት እዮም ዝገብዙ፣ ድኻታት ከዓ ሊያብሊቲ እዮም ዝገብዙ። That's why it is። ናብኣ ክመፃክም። So ቁፅሪ 5 ታክስ ቤነፊት ኣሕዋት። ታክስ ቤነፊት ብጣዕሚ ክንፈልጦ ኣለና። ስፔሻሊ ኣብ ሪል ስቴት ኣጀንዳ እንድሕር ትበፅሕ ኮንካ፣ why ትራምፕ 750 ቅርሺ ጥራይ ይኸፍል? He's a billionaire, right? He's, I think so፣ ልዕሊ 3 ቢልዮን ዘለዎ ሰብ እዩ። By the way ሕጂ ደኣ ተኸሲሱ ኣሎ፣ ቁሩብ ጌልቲ ገለ መለ ኣለዎ ሓደ ሓደ ነገር እምበር I don't know he's gonna make it or not. We'll see what happen. ሜክ ገብራ ድያ ገብራን ክንሪኦ ኢና። ስለምንታይ 750 ቅርሺ ይኸፍል? 750 ቅርሺ እኮ እቲ ሰብ ሓደ 20,000 ዘእቱ ሰብ ሲንግል እንድሕር ኮንካ እኮ እስኻ እኮ ልዕላ ኢኻ ትኸፍል። 20,000 ተእቱ እንድሕር ኮንካ ዶላር ንዓመት ናትካ እቲ ኣይተማይዝድ፣ ሶሪ፣ እቲ ስታንዳርድ ዲዳክሽን እንድሕር ከባቢ like about 12 13 እንድሕር ኣውፂኻላ ናይተን 7,000 8,000 ሲ 10% ትኸፍልኻ። Everybody ፍቶ ፅላእ ዋላ 10 ቆልዓ እንተሃለውኻ እቶም ገንዘብ ዝምለሰና እኮ ናይቶም ታክሲ ናይቶም ቆልዑ እዩ። እዚ ኣሕዋት ብዛዕባ ታክሲ ምሂረ ኣለኹ ብፅቡቅ ገይረ፣ ኣብ ድሕሪት ተመሊስኩም ራእዩ። Tax benefit is the most important, especially ኣብ ናይ ቢዝነስ ዓይነት ዘለኻ እንድሕር ኮንካን ኣብ ናይ ሪል ኢስቴት ዘለኻ፣ ኣብዚ ክልተ ዘለኻ ሰብ እንድሕር ኮንካ you have to know the tax benefits። ብጣዕሚ ትራምፕ 750 ቅርሺ ጥራይ ይኸፍል ኣሎ። He's a billionaire እኮ። ኣብ ዓመት ታክሲ ክስራሕ ከሎስ ሚልዮናት እዩ ዘስርሕ ሰብ እዚ ማለት እዩ። So ቁፅሪ 6 don't confuse ማለት ናትካ profession and business ማለት እዩ። ኩሉ ሻዕ እንታይ እዩ ዝብለና ዘሎ እዚ? እቲ ቢዝነስ እዩ ገንዘብ ዝገብር ይብለካ ዘሎ። እቲ ፕሮፌሽን ግን ንስኻሲ፣ ኦኬ፣ ንስኻ ንሓደ ቦስ ኢኻ ትሰርሕ፣ ንሓደ ካምፓኒ ኢኻ ትሰርሕ። ኣነ ፋይናንሻል እንድሕር ኮይነ፣ ፋይናንስ እንድሕር ኣብ ሓደ ካምፓኒ ዝሰርሕ ኣልየሲ፣ እቲ ናቶም ዳታ ጥራሕ እዩ ዘእቱ። ናቶም ገንዘብ እየ፣ ነቲ ናይ ቢልዮን በል ሚልዮን በል ናይቶም ካምፓኒ እየ ዝሰርሕ ዘለኹ። ኖ፣ ኮንፊዝ ኣይንኹን። ኣነ ሰራሕተኛ ናቶም የዕብየሎም ዘለኹ ሰብ እየ ኣነ ይብለና። So think ናትካ side business, a little thing፣ ንእሽተይ ዋላ ትኾን፣ ኣትሊስት ንእሽተይ ዋላ ትኾን ክትሓስብ ክትክእል ኣለካ። ብታ ንእሽተይ እያ እንዳዓበየት ትኸይድ። Then እቲ ኩሉ ዝበልናዮ ታክስ ቤነፊት ንሳ ኣብኣኻ ክትረክብ። If you own a small business፣ ካብኣ ታክስ ቤነፊት ኣለካ። ምክንያቱ ዝኾነ ዝወፀ መጀመርያ፣ ሕጂ ንኣብነት እዚኣ ዩቱብ እዚኣ ናተይ ቢዝነስ እያ፣ ስሞል ቢዝነስ እያ። ወላ ወደይ፣ እቲ ንእሽተይ ወደይ፣ ሕጂ ንኣብነት ንእሽተይ ወደይ ንበሎ፣ በቲኣ ኮይነ ካሜራ ሒዘለ እንድሕር ሃልዩ፣ at the end of the year እቲ ኢንካም ካብዚኣ ዝረኽቦ ወደይ ከም ዝቆፀርክዎ ታክስ ክገብሮ ይረኣዮ። ንዑ ዝሃብክዎ ደመወዝ ሲ ኣነ ታክስ ንኻይከፍለሉ ሲ ከምዚ ገይረ ወደይ ኣቢለ እየ ከፊለ እየ ደመወዝ ክብሎ ክእል እየ። ክሳብ 10፣ ክሳብ ክንደይ፣ ክሳብቲ ናቱ ታክሲ ዲዳክሽን ዝበሃል ኣሎ። ክሳብ ከባቢ 12፣ 13 ሽሕ እንድሕር ከፊለ እየ፣ ንኣብነት እየ ዝብለኩም፣ ካሜራ ሒዘለ እዩ፣ ከምዚ ይገብረለ እዩ፣ ክሊን ይገብረለ እዩ፣ እታ ኦፊሰይ ኩሉ ኢለ እንድሕር ገይረዮ፣ ንሳ as a business treat እንድሕር ገይረያ ንዓ ማለት ክገብራ ኣለኒ። So ንዕኡ ዝሃብክዎ ደሞዝ ኣነ ታክሲ ይከፍለሉን። ንሱ ከዓ እኹል ገንዘብ ስለ ዘይብሉ፣ ካብቲ ስታንዳርድ ንላዕሊ ስለ ዘይኮነ ከዓ ታክሲ እውን ኣይከፍልን። That's it። ሕጋዊ። That's small business። ኤኒ ካሜራ በል፣ ቴሌፎን በል፣ ገለ ገለ ምስ ዝተኣሰር እንድሕር ገዜ፣ ኖ፣ ሞስትሊ ልዕሊ 50%፣ ልዕሊ 70% ንዓ እየ ዝጥቀመሉ ኢለኻ ኣሁን ይገብራ ነቲያ ታክሲ ከዓ ይብለላ። ወረ ንዓ ስታይ ገብራ እዩ፣ ነታ ኣይተም እንድሕር ኮይና ዲፕሪሺየት እውን ይገብራ እዩ። ዲፕሪሺየት ዝገብራ ኣሎ። እቲ ዝገዛእክዎ ዋጋ ነታ ካሜራ ድዩ ነታ ኮምፒውተር ሲ የጉድሎ ታክሲ ኢኻ። That's a big advantage ኣብኡ ማለት እዩ። So እንታይ ዝብለና ዘሎ? You can keep day job ናትካ and put your money into asset ማለት እዩ። Just a little bit ዋላ እንዳሰራሕካ ከለኻ ቅድሚ ናብ ካልእ ትራንስፈር ምግባርካ ንእሽተይ ክትከይድ ኣለካ ማለት እዩ። ቁፅሪ 7፣ your mind is the most valuable ማለት ናትካ ማይንድሴት ናትካ እቲ ቀንዲ ኣገዳሲ እዩ። ቅድሚ 100 ዓመት ኢንዳስትሪ ሃብታም ነይሩ። ሕጂ ግን እንታይ ኣሎ ሃብታም? Today information is ሃብታም። Look this. ኦኬ፣ ቅድሚ ዓመት ዘበነ ኢንዳስትሪ ንብል ነርና። ሕጂ ኸዓ ዘበነ ቴክኖሎጂ ማለት ዘበነ ኢንፎርሜሽን። Look this. So train ናትካ ብሬን፣ leverage money። ሌቨሬጅ ከመይ ገይሩ ይሰርሕ? ሌቨሬጅ ማለት ተጠቂምካ ናይ ሓደ ገንዘብ፣ let's say ገዛ ክገዝእ ንበል፣ ኣነ 300 ሽሕ ሂበ ይገዝእ። ድሕሪ 2 ዓመት፣ ድሕሪ 3 ዓመት እታ ገዛይ ወርዝ ናብ 400 ትኸውን። ከይደ ሪፋይናንስ ገይረ ኣውፅኤ ተን ገንዘብ፣ ሌቨሬጅ ናይቶም ባንኪ ገንዘብ እኳ እየ ዝጥቀም ዘለኹ። Somebody's money ማለት እዩ። By the way ዳዊቶም ዝበሃል ኣሎ፣ ብዛዕባ እዚ ሌቨሬጅ እውን ፅቡቅ ገይሩ ክምህረና እዩ ሓደ ሓውና። ኣነ ጥራይ ካይከውን ብዙሓት ኣለዉ ናብዚ። ብጣዕሚ so happy now ሓበሻ ኤዱኬሽን፣ thank you፣ ይዓቢ ኣሎ፣ ብዙሕ ጠለብ ንረክብ ኣሎ። ኣብዚ ቀረባ ግዜ ላውንድሪ፣ ሌቨሬጅ፣ ብዙሕ ነገር ኣዳልዩልና ዝመፅእ ሰብ ኣለና። ኣብኡ ብዝያዳ እቲ ርእስቲ ክምህረና እዩ ማለት እዩ፣ ክንመሃሮ ኢና። ሲምፕል ግን እታ ሌቨሬጅ ትፈልጥዋ ዘለኩም፣ so use somebody money፣ ናይ ካልእ ሰብ ገንዘብ ተጠቂምካ ሲ ዕበ እዩ ዝብለካ ዘሎ። ራይወን ሃውስ ገዛ ገዚእካ ንስኻ ሲ እቲ ቫሊ ወይ ከዓ እቲ ኣፕሪሺየት፣ እቲ ናይ ቫሊ ናይቲ ገዛ ዝዓብየሉ ዘሎ ስረ ፕላስ እቲ ዕዳ እቲ ናይቲ ባንኪ ገንዘብ ካይተረፈ እዩ ዝዓቢ። እንድሕር ኣነ ሎሚ ብ300 ሽሕ ገዚኣ እዛ ገዛ እዚኣ ሲ 4%፣ 5% እንድሕር ዓብያ ስራዮ ብምሉእ እቲ 300 ሽሕ እዩ ዝዓቢ ዘሎ። ኣነ ዘይከፈልክዎ ገንዘብ፣ paid off ዘይገበርክዎ ገንዘብ፣ ንዓ ንክገዝእ ግን ከባቢ 10 ሽሕ ጥራሕ ኢና ኣድልየና። ንሱ ይዓቢ እሞ then ሪፋይናንስ ገይረ as money ናተይ ገንዘብ ገይረ ውፅእ ማለት እዩ። ክጥቀመሉ ይኽእል፣ ክዓቢ ይኽእል፣ ከምኡ እንዳገበርኩ እንዳወሰድኩ ክኸይድ ይኽእል ማለት እዩ። And then find opportunities. Yeah, like every corner opportunities ኣሕዋት። ብሕልፊ ቢኦሰ ኣብ ኩሉ ኣሎ ኦፖርቹኒቲ፣ ግን ቃልሲ የድሊ እዩ። ምምሃር ከዓ የድሊ እዩ። ምፍላጥ ከዓ የድሊ እዩ ኣሕዋተይ። Doesn't mean ኦፖርቹኒቲ ስለ ዘለዎ ስእልካ ተዓሚትካ ምእታው ማለት ኖ፣ ጌጋ። እቲ ኣነ ዝብህሎን ዝብሎን ዝምህሮን ኣሕዋት ከም ትምህርቲ ክትወስድሎ የደሊ። እቲ ትወስድዎ ሓላፍነት ግን ባዕልኩም ሪስክ ክትኣትዎ የደሊ ማለት እዩ። ሓበሻ ኤዱኬሽን as education ጥራሕ ክኸውን ደልዮ። ብናተይ ኣነ ዝብሎ ብዛ ኣነ ዝተምሃርኩዎን ዝተመከርኩዎን እየ ዝምህር፣ ግን ብናተይ ጌርኩም ዝኾነ ሓላፍነት ትወስዱ ኣይደለም። So opportunity ግን every corner ኣሎ ማለት። Hire intelligence peoples ማለት ስለምንታይ ኢኻ hire ትገብር ክኢላታት? ክኢላታት ሰባት hire ክትገብር ኣለካ። ያ ክኢላ እመነሉ እኮ በቃ ኸላስ simple እኮ። ዋይ ኢና ግን ከም ሕብረተሰብ እኮ ኢና ንሕና ኸ እዚ ዘይንኣምን። ኣነ ብዛዕባ ነርስ ኢልካ ንስ I don't have any idea, I don't know። መድሃኒት ንባዕላ ሰዓት ክንደይ ትብላዕ ሲ ኣንቢበ ንባዕላ make sure ገብር ኣለኒ ምስታ ናተይ ዳክተር ማለት። I have to call her። ብዛዕባ ፋይናንስ ተልካኒ that's my field፣ ተሓቲትካኒ ክምልሰልካ ኸእል። So ናቱ specifically ተመክሮ ዘለዎም expert ሰባት ብኡ ተምሃሩ ሲ ask them። No ከምዚ ፈላጥ ዶ ገለ ኣብ ሕብረተሰብና ኣሎ ሕማቕ ነገር by the way ኣሕዋት ክርዳእና። በቃ ሓደ ንኩሉ ፈላጣት ኮይና ንቐርብ። You know why? Loser ኢና ንሕና። We don't know። ንሕና ንፈልጦ ሲ በቃ ንፈልጦ ተማሃርና ጥራሕና ንፈልጥ። ምሕደራ ኢልካ ንኣነ ከመሓድር ይኽእል ዶ? No, I'm not። ፋይናንስ ተልካኒ ክሰርሕ ይኽእል፣ ኢኮኖሚ ተልካኒ ክሰርሕ ይኽእል። ብኡ ግን እቲ field ንሱ ግን እቲ ዓቕሚ ንሱ ግን ከመሓድር ይኽእል። ሕጂ ንፈላልዮ እቲ ናህና ብቕዓትና እውን ክንፈላልዮ ክንክእል ኣለና። እቲ ብቕዓትና ክንፈላልዮ ክንክእል ኣለና። ሕጂ ናብ እየ ዝኣት ዘለኹ መሲልኩም intelligent peoples ሕተት ማለት ናብ ክኢላ expert ተመከርዎ። እንድሕር ኣነ gas station ከውፅእ ይደልዮ ዋላ ይመሃር 10 ግዜ ልዕለይ 10 ዓመት ሰሪሑ gas station ኣውፅኡ ሸይጡ ብዙሕ ዝኸይድ ዘብ እንድሕር ኮይኑ he's my intelligent። ንሱ ሲ መምህር ናተይ እዩ። ዋላ ዲግሪ ይሃለወኒ master ይሃለወኒ እንታይ ገይሩ ዘሎ እሱ? ኣነ theory እየ ተማሂረ እዩ፣ ንሱ ግን practically። So ኣየናይ ዝበለፀ ትምህርቲ ካ practical ብኢድካ ምእታው ምስራሕ ኢኻ እቲ ዝበለፀ ትምህርቲ። ኣነ ምናልባት ኣብቲ numbers ክነግሮ ይኽእል፣ ኣነ ምናልባት technically ናይ accounting ናይ ገለ ነገር ከርእዮ ይኽእል። እቲ ኣዋፃፃ ኣሰራርሓ ግን ብተግባር ንሱ ኮፍ ኣቢሉ intelligence ናተይ እዩ ክኣምነሉ ክኽእል ኣለኒ። መጀመርያ ንተኣማመን። Just እዚ እንድሕር ጌርና ክንለዋወጥ ንኽእል ኢና ኣሕዋት፣ ክንዓቢ ከም ሕብረተሰብ ብጣዕሚ ኢና ክንክእል። No, you wrong ይብለካ ሓደ ሰብ። No, እዚ ኣልካያ ዘለኻስ ከም ኣይኮነትን። Man, explain how I am wrong። ከመይ ገይረ ኣነ wrong እንድሕር ኮይነ explain ግለፃ እሞ wrong እንድሕር ኮይነ ሽዑ ከተረዳእ ንፈትን። ታናተይ እንድሕር ኮይና ብሕልፊ ታናተይ ዓቕሚ እንድሕር ኮይና እታ field ደይ እንድሕር ኮይና ክጋገ ይኽእሉ፣ million times ክጋገ ይኽእል። ግን ከተረዳኣኒ እንድሕር ኮይሉ ከዓ ክእረም። Oh yeah, you right። Search ክገብር ይኽእል። ኣብ class ዝምህሮ እጅሎ ገለ ነገር ክሓቱኻ ይኽእሉ እዮም። Search ክገብራ እዛ ጉዳይ ይብሎም። ኣነ ዘይበፃሕክዋ ክትከውን ትኽእል፣ ዘይረኣኽዋ ክትከውን ትኽእል። I cannot answer፣ ክምልሳ የብለይን ኣነ። No, እዚኣ ከምዚኣ ነውሪ ዘፍርህ የብልካ ንስኻ። እዚኣስ ከመይ ገይራ እዚኣ ትሰርሕ፣ ከመይ እዚኣ ትኸውን ኢልካ ንዓይ ሓይትካኒ ዋላ 10 ግዜ ፋይናንስ ይመሃር ደኣ እምበር wrong ክህበካ የብለይን ኣነ። እስኪ እዚኣ ዳ ፅንሓኒ search ክገብራ ይብል ክምለሰካ እየ ነዛ ሕቶ እዚኣ። That is the way intelligence እያ እዚኣ ኣሕዋት። ንሕና ግን ኣይፈልጥን ኢኻ ይበሃልስ ሽንኩልል ነብላ ነታ መልሲ ንምልሳ ኢልና ንፈትን፣ ብዙሕ ንፀያየቕ ንባላሹ። So ነነገራትና እውን ምፍልላይ ፅቡቅ እዩ። So ንእመን፣ hire ንግበር፣ intelligence ሰባት ንሕተት፣ ንወከስ። ሳዕተ ቀንዲ ማለት እዩ። So take a calculate risk ማለት እዩ with information decision። Calculate risk ንወስዶ ብጣዕሚ ክትንቀቕ ኣለና። So risk ክትወስድ ከለካ reward ኣሎ። Higher risk always highest reward። So ነዚ ኩሉ ኣፅኒዕካ እንድሕር መፂካ ኢኻ ናብኡ ትኸይድ ማለት እዩ። ቁፅሪ 8 እቲ generalist and specialist ማለት እዩ። So specialist ን salary መን እዩ፣ generalist ካ ን rich መን እዩ ማለት እዩ። Let me explain this። So ኣነ ኮምፒውተር specialist እየ፣ ናይታ ኮምፒውተር ሶፍትወር ብጣዕሚ specialist እየ። ፅብቕቲ እያ ንምንታይ? ን salary ንደመወዝ ንክወስደላ፣ not ን rich። ይራይ work to learn እዩ ዝብለካ ዘሎ፣ not to earn። So ንስኻ ናብ ስራሕ ኣቲኻ specialist ከብል ጥራሕ ኣይኮንካን። No, ደመወዝ ንክትፈል ኣይልካ ኣይኮንካን ኣይትእቶ። ፍልጠት። So ንፍልጠት እቶሞ እታ ፍልጠት ምስ ዓበየት፣ እታ ሓንጎል ምስ ዓበየት ሽዑ እቲ ገንዘብ ባዕሉ ክመፅእ። ብመጠን ናትካ ዕብየት ብመጠኑ ከዓ ገንዘብ ክትክፈል ኢኻ። So simple ሮበርት እንታይ እዩ ዝብለና ዘሎ መስልካ? Communication skills ናትካ ክትዕቢ ኣለካ፣ sales ናትካ ክትዕቢ ኣለካ፣ market skill ን ክትዕቢ ኣለካ፣ just sales person ክትከውን እንድሕር ኮንካ ማለት እዩ። So Very much ስራሕ ገንዘብ ኣነ ብስራሕ ዝኣቱ ኖ ክንድዚ ሰዓት እንደ ዝኽፈል፣ ኣነ ንክንድዚ ክኽፈል እየ ዝደሊ ኢልካ እንታይ እታ መሳጅ እንታይ ዳ ኣብዛ ስራሕ እዚኣ እንድሕር ዝኣቱ ኮይነ እዚ ዓይነት እዚኣ ትምህርቲ ክትበኒ እያ፣ እዛ ዓይነት እዚኣ ትምህርቲ ዝህበኒ እዚኣ እዛ ስፔሻሊስት ንበልና ን ሽዑ ናተይ ከዓ በዚኣ ብፀግዒ እዚኣ ገይረስ እዛ ኣትያ ዘለኹ እዚኣ ክትበኒ እያ። ኖ ጋዝ ስቴሽን ኣነ ክገዝእ እንተልካኒ okay, do you have a field ትምህርቲ ኣለካ ዲ? ኖ። ዋላ ኢንጂነር ክትከውን ትኽእል ኢኻ፣ ምሁር ክትከውን ትኽእል ኢኻ። No, but you don't know ብዛዕባ ጋዝ ስቴሽን። Okay, at least 3 ወርሒ ምስ ጋዝ ስቴሽን ዘለዎ ስራሕ። ገንዘብ እኮ ኣለካ፣ ዓቕሚ እኮ ኣለካ፣ ዳውን ፔይመንት እኮ ኣለካ 200 300 ሽሕ ዶላር። ግን at least 3 ወርሒ ምስቲ ጋዝ ስቴሽን ዘለዎ ሰብ ኣብ ጎድንኻ ዘሎ ሓውኻ ድዩ ቤተሰብካ ድዩ ወዲ ዓድኻ መስራሕ ተመኮር፣ ሽዑ ተምሃር። ግን ካብኣ ምስ ተምሃርካ ንሳታ ፍልጠት ሒዝካያ ንዓኻ ከተጀምረካ ትኽእል እያ። ከምቲ ዓንተቦ ዝበልኩ ነናቱ ነገርሲ ነናቱ እዩ ዘለዎ ኣሕዋተይ። ንስኻ ዲግሪ ስለ ዘለካ ማስተር ስለ ዘለካ doesn't mean you know that everything ኩሉ ትፈልጦ ከይመስለካ። ኣይትፈልጦን ኢኻ፣ ጠቕላላ ኣይትፈልጦን ኢኻ። እታ ናትካ ኢኻ ትፈልጥ ንስኻ። ነርስ እንድሕር ኮንካ that's it፣ መድሃኒት ኢኻ ክትህብ ትኽእል፣ ነቲ ሕክምና ከተብል ትኽእል። ኣነ ሓንቲ ሓይመ መፅያ ክትሕውየኒ ኣምላኽ እንተፈቒድዎ ማለት ትሕውየኒ ትኽእላ። ኪንኡ ግን እታ ኣነ ዝሰርሓ ኣይትፈልጣና ዱኣይ፣ እታ ንስኻ ዝሰርሓ ኣነ ኣይፈልጥን። ሕጂ እታ ተኣትዋ ስራሕ ግን ንደሞዝ ንክትበኒ ዘይኮንካ ክትፅዕር ዘለካስ ንፍልጠት ክትበኒ እሞ እቲ ካብኣ ዝረኸብኮ ፍልጠትካ በዚ ሓደ ነገር ከማዕብለሉ እየ ኢልካ ክትሓስብ ክትክእል ኣለካ ማለት እዩ። Rich Dad Poor Dad እንታይ እዩ ዝብለኩም መሲልኩም? You have to own a business እያ ኣርእስታ። Look this ኣርእስቲ፣ I love this። Poor እንታይ ይገብር፣ rich እንታይ ይገብር፣ እታ እንታይ ኢና እንድሕር ድኻ ኮንካ more liability ኢኻ ትገዝእ ኢና ኣለና። እንድሕር ሃብታም ኮንካ ከዓ more asset ትገዝእ። ራእዮ ቆብዑ ናይ 270፣ ኣይግላስ ናቱ ናብ 650፣ ኩለን እዚአን ድምረን ዘሎ like whatever፣ ኣይፎን ኣይፓድ ገለ መለ ራእዮ። እዚ ኣብዚ ወርቂ ምስል ገይሩ ናይ 2500። So ጃኬቱ ኣብዚ ዘለዎ ገለ መለ 65 ቅርሺ፣ ስርኡ ናይ 2000 ናይ I don't know 2500 ነጥቢ እንታይ እዮም ገይሮም እንዳብሉ ናይ 600 ናይ 400 ጫማ። Look this። እቲ ሃብታም ግን look this, nice and clean ክዳን ናይ ላዕላቶ 35 ቅርሺ ገዚዋ፣ ስርኡ ዋጋ 70 ቅርሺ እያ፣ ጫምኡ ዋጋ 70 ቅርሺ። He know what to do። So ነዚ ኣይትግበሮ ኣይኮነን ናተይ፣ ክትገብሮ ትኽእል ኢኻ። እዚ መዓስ ኢኻ ትገብሮ? When you are free of financials ማለት እዩ። ኣሰት ኣለኒ ትብሎ ምስ ረኸብካ እቲ ኣሰትካ ብዘይካ ጉልበትካ ሕዝን እዩ፣ ብዘይካ መዓልታዊ ሰሪሕካ ትእትዎ ገንዘብ ኣሰት ኣለኒ፣ ካሽ ፈሎው ማለት እዩ። ካሽ ፈሎው ኣለኒ ኣነ let's say 5000 ካሽ ፈሎው ኣለኒ፣ ንወርሒ ወፃኢታተይ ከዓ 4000 እዩ። እቲ ካሽ ፈሎው ሲ ዋላ ካብዚ ዕንዓንደም ድሕር ኬድካ ተእትወን ገንዘብ እየን ዘለኹ ኣነ። ኣብ ደስ ዝበለካ ኮንካ ስተን ካሽ ፈሎው ዘየቋርፃ እየን። ወፃኢታተይ ከዓ 4000 እየን። ስለዚ እታ 5000 ዝረኽባ ነታ ወፃኢታተይ 4000 ሸፊና ሓንቲ ኤክስትራ 1000 ቅርሺ ኣለሃኒ። በታ 1000 ቅርሺ ገይረ ኣነ ሽዑ ከም ደስ ዝበለኒ ክጋየፅ ይኽእል። እዚ ኩሉ ንብሎ ዘለና ፅቡቕቲ መኪና ክገዝእ ይኽእል፣ ደስ ዝበለኒ ሰዓት ድዩ ዋላ ወርቂ ድዩ whatever ክገዝእ ይኽእል ማለት እዩ። So እዚ ሰብ እዚ he is buying more liability። ካብዚ ኢና ክንወፅእ ዘለና። እዚ ብክዳንና ዘለና። ገሊና ሓዳሽ መኪና ንደሊ ሰባት ኣለና፣ ገሊና ገዛ ናይ ክቡር ገዛ ንደሊ ሰባት ኣለና። No፣ ኣይበፃሕካዮን። ንሱ ክትገብሮ ኣይበፃሕካዮን። ምክንያቱ ገና ኣብ ቼንጅ ላይፍ ኢኻ ዘለኻ። ንሱ መን እዩ ክገብሮ ዝኽእል? ከምኡ ዝበልናዮ ኣብ ገዝኡ ደቂ ኣብ ቫኬሽን ከይዱ ካብዚ ሜክሲኮ ከይዱ ዘየቋርፅ ገንዘብ ዝኣቱ ከሎ። እዚ ግን ቢዝነስ እውን ኣይኮንኩን ዘለኹ። ካሽ ፈሎው፣ ካሽ ፈሎው፣ ፓሲቭ ኢንካም ተቓል ከምፅኣ ፓሲቭ ኢንካም ካብ ስታክ ዲቪደንድ እዩ ዘለካ ወላ ሪል ኤስቴት ረንታል እዩ ዘለካ whatever ዘለካ ንስኻ ካሽ ፈሎው። Then እንታይ ዝብል መሲልኩም? Don't look rich now። ሕጂ ሃብታም ኣይትምሰል፣ be future rich ማለት እዩ። እዚኣ ናይ 5 ዓመት ተፀሚምካ ነዚኣ እንተሕሊፍካ እዘን ኩለን ኣብዚኣ ዘለዋ ነጥቢ ደሚረ ገለ ኣብ ስታክ ማርኬት ተዘሪኦኩም it's gonna be a big change። 2 ደቂቕ ደንጌነ ተምሃሮ ኣሕዋት፣ ትምህርቲ ኣለና ክላስ ዲስከሽን። Thank you so much, love you all, I will see you next time. So let's ሓበሻ ኤዱኬሽን እንታይ እዩ ዝብል መሲልኩም? ብሓባር ንምሃር እዩ። ብሓባር ትምህርቲ ንምሃር፣ ርእይቶኹም ኣብኡ ንስማዕ፣ ኩሉ ንስማዕ፣ ብሓባር ንምሃር። ዝኾነ ነገር እውን ኦ ኖ እዚኣ ከምዚ ኢልካ ዘለኻ እዚ ከምዚ መስለኒ እያ፣ please welcome. We need to learn, everybody. እዛ ርእሲ እዚኣ ኣልዒልካያ ዘለኻ እዚኣሲ ከምዚ ገይረ ምገለጽክዋ ኣነ ኢልኩም እንድሕር ኣምጺኹምልና ጽሒፍኩም ምናምን ብዛዕባኡ እውን ክንጠቕሶ ንኽእል ኢና። It doesn't mean ኣብዚ ንምህሮ ንብሎ ሲ somehow ብኻልእ እውን ክመጽእ ይኽእል ማለት እዩ። Thank you, love you all, have a good day, guys. Thank you. Let's get it done. I gotta go. Sorry, I know you may have some questions.